The same market ክሳብ ኣብዚ ዝበፅሓና the same process እዩ ዘሎ ማለት እዩ። So ሄቪ እዚኣ ሕቶ ኣላትኒ ማለት እዩ። ማርኬት ንላዕሊ ክወፅእ ከሎ ሃየር ሃይ እንዳፈጠረ እዩ ዝኸይድ፣ ሃየር ሎው እንዳፈጠረ፣ ንሕና ከዓ ነቲ ድውሕዞ ዘሎ ወይ ከዓ ናይቲ ማርኬት ፍሎው ዝበሃል ወይ እቲ ማርኬት ናበይ ገፁ ይኸይድ ኣሎ ወይ ኣንፈት ናቱ እንዳረኣና እንዳገዛእና እንዳገዛእና ኢና ምስኡ ንኸይድ። So ማርኬት ሽፍት ገይርለይ ስለ ዘሎ ክፅበ እየ ሓንሳብ ማለት እዩ። Exactly. And then ምስ ተፀበኹ ሽዑ ያ። ሰላም ንዓኹም ክቡራት ተኸታተልትና፣ ሎማዓንቲ ድማኒ ሓደ ፍልይ ዝበለ ነገር ሒዘልኩም መፅእ ኣለኹ። ዝሓለፈ ግዜ ዝነበረ መደብና ከምቲ ዝረኣኹሞ ዝበዛሕኹም ዝተኸታተልኩሞ፣ እቶም ዘይተኸታተልኩሞ ከዓኒ ምልስ ኢልኩም ሓንቲ ቪድዮ ምስ ሚሊ ሓውና ዝነበረና ክትሪእዋ ይነግረኩም ማለት እዩ። ሎማዓንቲ ሞር ብግብራዊ ትምህርቲ ትሬዲንግ እንታይ ይመስል፣ ከመይ ጌርና ኢና ትሬድ ንገብር፣ እቲ ማርኬት ምንቅስቃሳቱ ከመይ ይመስል ዝብል ብሓፈሻ ዝሓለፈ ግዜ ሞር ብቲዮሪ ኢና ተማሂርናዮ ነርና። ሕጂ ድማ ብግብሪ ኣነ ምስ ሚሊ ትሬድ ክገብር እየ ማለት እዩ። እንድሕር ተኸሲበ ከምዚአን ኩትሻ ክገዝእ እየ ወርቂ። ምስ ሚሊ ኮይና ትሬድ ክንገብር ኢና። ኣነ ከዓ ከም ተማሃሪት እየ ማለት እዩ። ኣነ ተማሃሪት እየ፣ ዋላ ሓንቲ ዘይፈልጥ፣ እቲ ማርኬት ከመይ ከም ዝሰርሕ ክገልፀለይ እዩ። ምሳና ኮይንኩም ተኸታተሉ። ኣብዚ ዘለዉ መግለፂታት ከዓ ብዙሕ ክትምሃሩን ክትከስቡን ኢኹም ኢለ እየ ድሓስብ። ሚሊ ሓወይ፣ ዝበዝሑ ዝሓለፈ ግዜ ስለ ዝፈልጡኻ ከምኡ ናብቲ ናትካ ሶሻል ሚድያ ስለ ዝከታተሉኻ ይፈልጡኻ፣ ግን ነቶም ምናልባት ዘይፈልጡኻ ንእሽተይ ኣብኡ ከለኻ እስከ ንእሽተይ ብዛዕባ ንስኻ ኣላልየና። Well, thank you, thank you ሄቪ። መጀመርያ ማለት እዩ ብጣዕሚ ኣብ ዝሓለፈ ተዛሪበ፣ ብጣዕሚ ካብተን ኣለዋና ዝበሃላ ስልጡናት ዝኾነ ኣሕዋትና ኢኻ ማለት እዩ። ያ፣ ሎሚ ብዛዕባ ትሬዲንግ ከም ዝገለፅክዮ ዕሙቕ ብዝበለ መልክዑ ተግባራዊ ብዝኾነ መልክዑ ክንዛረብ ኢና ማለት እዩ። ቅድሚኡ ያ ሚሊ መን እዩ ንዝብል ኣብዚ ሕጂ እዋን ናይ ቶቶ ትሬድስ ትሬዲንግ ኮሚኒቲ ከም CEO ፕላስ ፋውንደር ኮይነ ዘካይድ ዘለኹ ሰብ እየ ማለት እዩ። ከም ፉል ታይም ትሬደር ከዓ ኣልሞስት ናብ ከባቢ 450 ሽሕ ዝኸውን ናይ ፈንድድ ካፒታል ሒዘ ትሬድ ዝገብር ዘለኹ እየ ማለት እዩ። ያ፣ it's more ብጣዕሚ ኢንጆይ ዝገብሮ ከም ሆቢ ከዓ ዝሰርሖ ነገር ተሃልዩ ግን ኣብዚ ሕጂ እዋን ናይ ትሬዲንግ ናይ ቶቶ ትሬድ ትሬዲንግ ኮሚኒቲ ማለት እዩ ሜንቶር እየ ማለት እዩ። So that's it. So ሎሚ ጀስት ብዛዕባና ኣይኮነን፣ ነቲ ህዝቢ ክጠቕሞ ብዝኽእል ጥራይ ኢና ክንዘራረብ ማለት እዩ። ያ፣ that's it, that's it. ሄቪ፣ ኣብዚ ቀረባ እዋን እውን ደዳለናይ ዓብይ ቻለንጅ ኣሎ፣ እውን ነካፍሎም ክኸውን እዩ። ሎሚ እንታይ ኢና ክንመሃር ናብ ዝብል ነጥቢ ክንሓልፍ ግን like ሎሚ ዝያዳ ተግባራዊ ዝኾነ ትምህርቲ ኢና ክንመሃር። እንታይ ኢና ክንመሃር? ንምንታይ እዮም ሰባት ነዚ ቪድዮ ክርእይዎ ዘለዉ? I know እርዳኒ፣ ናብ ከባቢ 1 ሰዓት ዝኸውን ትምህርቲ የዳልየልክ ዘለኹ። Then ንምንታይ እዮም ክከታተልዎ ዘለዉ፣ ክከታተልዎ ዘለዎም ንሳቶም ማለት እዩ? So መጀመርያ ብዛዕባ እንታይነት ገንዘብ ክንዛረብ ኢና። ገንዘብ እንታይ እዩ? ፋይናንሻል ማርኬት ከመይ ዝሰርሕ? ዕዳጋ ከመይ እዩ ዝንቀሳቐስ? ነዚ ፋይናንሻል ማርኬት ንብሎ ዘለና ከም ሕብረተሰብ፣ ከም ትሬደር፣ ከም ስራሕ ብፕሮፌሽናል መልክዑ ሒዝና ከመይ ጌርና ትሬድ ንገብሮ፣ ንንግዶ፣ ኮምፒውተር ሒዝና ክንንግዶ ንኽእል፣ ክንሰርሖ ንኽእል ክንዘራረብ ኢና ማለት እዩ። ሕጂ ንመፃኢ እንድሕር ደኣ ክትትንብዮ ትኾንካ ወይ ከዓ ንመፃኢ ክትፈልጦ ትኾንካ ናይ ሕሉፍ ታሪክ ምንባብ ከም ዘድልየካ ኣብ ትሬዲንግ ተመሳሳሊ እዩ። ስእሊ እዩ እቲ ማርኬት። ታሪክ ናቱ የነግረካ እዩ። ብምንታይ መልክዕ እዩ ዝነግረካ? ብቻርት መልክዑ እዩ ዝነግረካ፣ ብሕብሪ መልክዑ ይነግረካ እዩ። ኣብዚ ናትና ናይ ሎሚ ቪድዮ ከዓ ከመይ ገይሮም እዮም ነቲ ናይ ማርኬት ታሪክ ኣንቢቦም ኣብ ዕዳጋ ክገዝኡን ክሸጡን ዝኽእሉ፣ ቴክኒካሊ፣ ፋንዳሜንታሊ፣ ሰንቲሜንታሊ ከመይ ገይሮም እዮም ከንብብዎ ዝኽእሉ ዝብል ነጥቢ ኣልዒልና ክንዛረብ ኢና ማለት እዩ። ቀፂልና ከም ትሬደራት ግድን ኣይኮናን ናትና ካፒታል ሪስክ ክንገብር ዘለና። So እንታይ ኢና ክንገብር ዘለና? ናይ ባጀት ዝህቡ ካምፓኒታት ኣለዉ። ንሕና ከዓ ኣብዚ ናይ ቶቶ ትሬድስ ትሬዲንግ ኮሚኒቲ ኣብዚ ቀረባ እዋን ብ5,000 ዶላር ተበጊስና ናይ 1 ሚሊዮን ፈንድድ ካፒታል ባይ ብምግባር ወይ ከዓ ቻለንጅ ብምውሳድ ትሬድ ክንገብር ኢና። Then ምሳና ክሳተፍሉ ዝኽእሉ መንገዲ፣ ተሳተፍቲ ክኾንሉ ዝኽእሉ መንገዲ እውን ከነልዕል ኢና ማለት እዩ። ፕላስ እዞም ካምፓኒታት ንብሎም ዘለና፣ ካፒታል ዝቡኻ ካምፓኒታት ወይ ባጀት ዝቡኻ ካምፓኒታት ንብሎም ዘለና በየናይ መልክዕ እዮም እቲ ፕሮሰስ እዞም ናትና ተዓዘብቲ ክረኽብዎ ዝኽእሉ ንሪኦም ክኸውን እዩ። ካልእ ብጣዕሚ ብዙሕ ዝኾነ ርእስታት ከነልዕል ኢና። I know ብጣዕሚ ከም ተዓግቢ ኣብ መወዳእታ ኸ ንዓኺ ከም ትሬደር ካብ ቤዚክ ጀሚርና ፕሮፌሽናል ትሬደር ክንገብረኪ ኢና ማለት እዩ። ድሕሪኡ ምሳና ኣብዚ ናይ 1 ሚሊዮን ተዳልዩ ዘሎ ቻለንጅ ከመይ ጌርክ ትሳተፍ እዩ እውን ዝገልፀልኪ ክኸውን እዩ ማለት እዩ። So ንኺድ ዶ ሓቀይ? Yeah, ንኺድ። Let's go. Perfect. Let's go. Thank you. Yeah, እዞም ምሳና ዘለኹም ተኸታተልትና ከዓ ኣብዛ ትምህርቲ ምሳይ ሓቢርኩም ፅንሑ። ከምቲ ክብሎ ዝፀንሐ ድማ ኣብ መዓዝ ክጅምር እቲ ቻለንጅ? መዓዝ ኢኹም ክጅምርዎ? ዌል፣ ቻለንጅ ዕለት 20 ወርሒ 4 ክጅምር እዩ፣ which is probably ድሕሪ ሓሙሽተ መዓልቲ እዩ ዝኸውን ዘሎ ወይ ኣርባዕተ መዓልቲ። I think ሶሉስ ወይ ሶኒ ድዩ ይጅምር ኣሎ ማለት እዩ። ሶሉስ መስለኒ። Exactly, yeah. Yeah, okay, so ሶሉስ ዕለት 20 ወርሒ 4 ማለት እዩ፣ 20 ኣፕሪል እቲ ቻለንጅ ክጅምር ስለ ዝኾነ፣ እዞም ብምልእኹም ስፔሻል ኣብ ኣፍሪቃ ድዩ ካልእ ሃገራት ዘለኹም ብሓንሳብ ኣብቲ ቻለንጅ ክትሳተፉ፣ ኣነ ከዓ ከም ፍቓድ ኣምላኽ ኣብኡ ክህሉ እየ ማለት እዩ። So ምሳና ተኸታተሉ። በል መምህር ሚርሊ፣ ኣነ ኮፈይ ሒዘ ኣለኹ። Exactly፣ ኣነ እውን ማይ ሒዘ ኣለኹ። ቅድም ኢለ እውን ቡን ክሰቲ ፀኒሐ። ኢንጆይ እንዳገበርና ናብ ትምህርትና ማለት እዩ። So ሰናይ ናይ ትምህርቲ ግዜ ሄቪ። Thank you, thank you ሚለ። Let's go, okay. Let's go. Then ከም መጀመሪ ዝኣክል ብዛዕባ long term and short term plus financial market ገንዘብ እንታይ እዩ ዝብል just ተወሰነ ደቂቕ ክንዛረብ ኢና ማለት እዩ። And I think ንዓኺ እውን ዝኸብደኪ ኣይመስለንን። ኣብዚ ስክሪን ከም ትሪኦ ዘለኺ፣ እዚ ትሪኦ ዘለኺ ፋይናንሻል ማርኬት ይበሃል። ፋይናንሻል ማርኬት ማለት ደቂ ሰባት ኣብ ገዝኦም ኮይኖም ብዓለም ለኻዊ ደረጃ ክጋዝኡን ክሻየጡን ዝሕግዞም ሲስተም እዩ። ኦኬ፣ ንዓኺ እውን ዝኸብደኪ ይመስለንን። ኣብ ሎንግ ተርም ኢንቨስትመንት ትሳተፍ ኢኻ ሓቂ ኣብ ወፍሪ? Yeah፣ ኣብኡ ይርዳእኒ ቁሩብ ኣብኡ። Yeah, you're right. Perfect. Then ሕጂ ኣብዚ ፋይናንሻል ማርኬት ክንገዝኦምን ክንሸጦምን ንኽእል ዓይነት ኣሰታት ኣብዚ ኣለዉ። ስክሪን ከም ትሪኦም ዘለኺ ስቶክ ማርኬት ኣለና፣ ፊቸርስ ኣለውና፣ ፎሬክስ ማርኬት ኣለና፣ ክሪፕቶ ማርኬት ኣለና። ነዞም ኣብዚ ዘለዉ ዕዳጋታት ብምልኣቶም ክንገዝኦምን ክንሸጦምን ንኽእል ኢና ብክልተ መንገዲ። እቲ ሓደ ሎንግ ተርም እንታይ ማለት እዩ? ምስ ሓሰሩ ንገዝኦም፣ ንዓመታት ንፅበዮም፣ እንተንፅቡቅ ውፅኢት ህቡና ማለት እዩ። እቲ ካልኣይ ከዓ ዝያዳ መፅናዕቲ ዝሓትት ኮይኑ፣ ፍልጠት ዝሓትት ኮይኑ፣ ግን ከዓ ኣብ ሓፂር እዋን ከም ስራሕ ከም ፕሮፌሽናል እንድሕር ክትገዝኦን ክትሸጦ እንተኾንካ ከዓ ብሾርት ተርም ይበሃል ማለት እዩ። ባይ ዘ ወይ ፋክትስ ኣለዉ ሼር ክገብረኪ ማለት እዩ። ኣብዚ ዓለም ማለት እዩ ኣልሞስት ናብ ከባቢ 85 ዝኾኑ ቢልዮነራት ናይ ዓለምና ኣብዚ ፋይናንሻል ማርኬት ይሳተፉ እዮም። እንደንቲ ዝዓበየ ኣታዊ ናቶም ንሱ እዩ። 100% ብዝበሃል መልክዑ ላይክ ጋቨርንመንትስ ናይዚ ዓለምና ይሳተፍዎ እዮም። ኢንቨስት ዝገብርሉ ገንዘቦም እንታይ ዝበሃል ዝገብርሉ ድኽዝኑሉ እዩ። እንደን ኣብ ዓለም እቶም ዝበዝሑ ቢልዮነራት ደፍረየ ማርኬት it's financial market እዩ፣ which is crazy part ማለት እዩ። ካልእ ተወሳኺ ኣብዚ ሕጂ እዋን 25% ካብ ህዝቢ ዓለምና፣ which is ካብ 8 billion plus፣ ብዛዕባ እዚ ፋይናንሻል ማርኬት ኢልና ንዛረበሉ ዘለና ኣርእስቲ ኣፍልጦ ኣለዎ፣ which is ብጣዕሚ ውሑድ ማለት እዩ። It's mandatory ክበሃል ብዝኽእል፣ which is ኣዝዩ ኣገዳሲ or ግዴታ ብዝበሃል መልክዑ እዩ ሓደ ውልቀ ሰብ ብዛዕባ ፋይናንሻል ማርኬት ክፈልጥ ዘለዎ። እንድሕር ደኣ ከም ሞያ ክንሕዞ ተኮይና ከዓ ብዛዕባ ናቱ ሂስትሪ፣ which is ታሪክ ማለት እዩ። ነቲ ታሪክ ኣንቢብካ ከመይ ጌርካ ንመፃኢ ትትንብዮ ክትፈልጥ ክትኽእል ኣለካ ማለት እዩ። እዚ ክንገብር ተኮይና ሕጂ ጀስት ካብዚ ክንጅምር ንኽእል ኢና። ኣብ ስክሪን ከም ትሪኦ ዘለኺ ስታርት ክንገብር ኢና። ባት ማርኬት ዕዳጋ በናይ መልክዑ እዩ እቲ ታሪክ ናቱ ዘዘንቱ ምፍላጥ እዩ። ነቲ ታሪክ ከተንብቦ ትኽእል ተኾንካ ንመፃኢ ክትትንብዮ ትኽእል ኢኻ ኣብዚ ፋይናንሻል ማርኬት ማለት እዩ። እንተን በናይ መልክዑ ኢኻ ከተንብቦ ትኽእል ንዝብል ከዓ ካብዚ ታይፕ ኦፍ ካንድልስ ክንጅምር ንኽእል ኢና። ማርኬት ሕብሪ እዩ፣ ቀለም እንዳፈጠረ ቀለም እንዳፈጠረ ንላዕሊ ታሕቲ እንዳበለ እዩ ዝኸይድ። ደን ነዚ ታሪክ እዚ እንድሕር ደኣ ከተንብቦ ተኽኢልካ ማርኬት ናበይ ገፁ ከም ዝኸይድ ክትፈልጥ ትኽእል ኢኻ። ሶ በየን ክንጅምር ኢና? ታይፕ ኦፍ ካንድልስ ብዝብል ክልተ ዓይነት ካንድልስ ኣለውና፣ ቡሊሽ ካንድልስ ን ቢሪሽ ካንድልስ ዝበሃል ኣለውና። እንተን ቡሊሽ ክንብል ኮልና ማርኬት ንላዕሊ ክኸይድ ከሎ ዝፈጥሮ እዩ። ላይክ ብቅርኒ ክትሕዝዮ ትኽእል ኢኺ፣ ከምዚ ናይ ብዕራይ ቡል ማለት እዩ ብእንግሊሽ። ብዕራይ ከምዚ ቅራና ዘለዎም ኣብዑር ምሽ ኣለዉ፣ ከምኡ ማለት እዩ። ኣብ ዕዳጋ ክንመፅእ ከለና ከዓ ማርኬት ንላዕሊ ገፁ ክወፅእ ከሎ ቡሊሽ ካንድል እንዳፈጠረ ወይ ከዓ ቡሊሽ ዝኾነ ዕዳጋ እዩ ዝፈጥር ማለት እዩ። ካንድል ባይ ዘ ወይ ክልተ ዓይነት ካንድል ኣለውና። ዝኾነ ካንድል ካብ ቦዲ እዩ ዝጅምር፣ ካብ ቦዲ እዩ ዝኽፈት። ኣብዚ ከም ትሪኦ ዘለኹ ማለት እዩ፣ ካብ ቦዲ ይኽፈት እሞ ድሕሪኡ ናብ ዊክ ይኸይድ። እዚ ኣብዚ ዘሎ ክፋል which is ብሕብሪ መሊኡ ዘሎ ክፋል ቦዲ ይበሃል፣ ኣካል ናይቲ ካንድል እዩ። እቲ ንታሕቲ ወሪዱ ዘሎ ቀጠንቲ ክፋል እንድሕር ዝረኣየካ ሃልዩ፣ which is ኣብዚ ከባቢ ዘሎ ከዓ ዊክ ይበሃል። ንሱ ከዓ ማርኬት ክሳብ ኣብኡ በፂሑ ነይሩ ማለት እዩ። እዛ ካንድል እዚኣ ንላዕሊ ቅድሚ ምውፃእ ሲ ንታሕቲ ክሳብ ኣብዚ ወሪዳ ነይራ፣ ግን ካብቲ ዝተኸፈተትሉ ኣብ መወዳእታ ንላዕሊ ወፅያ፣ then ንላዕሊ ከዓ ክሳብ ኣብዚ በፂሓ ነይራ፣ which is ሃይ ናታ ማለት እዩ። And then ክሎዝ ዝገበረትሉ ኣብዚኣ ክሎዝ ገይራ ማለት እዩ። ኣብዛ መስመር እዚኣ ኣብ ቦዲ ኦፐን ዝገብር፣ ኣብ ቦዲ ከዓ ክሎዝ ዝገብር ማለት እዩ። ኦኬ፣ then ድሕሪኡ ክመፅእ ኢና። እንታይ ንሱ ቀፂሉ ዝመፅእ ካንድል ካበይ እዩ ክኽፈት ዘለዎ እንድሕር ኢልክኒ፣ ኦኬ፣ ኣብ ቦዲ ክሎዝ ዝገብር ምሽ ኢልና፣ ኣብዚኣ ክሎዝ ምሽ ገይርልና ኣሎ ማርኬት። And then ኦፐን ክገብር ተኮይኑ ከዓ ተመሳሳሊ ካብታ ቦዲ ንሳ እዩ ዝጅምር። ካብኣ ጀሚራ እዚኣ ንላዕሊ ትወፅእ፣ ቦዲ ኣለዋ፣ ዊክ ኣለዋ፣ ንላዕሊ ክሳብ ኣብዚ በፂሓ ነይራ ማለት እዩ። Then ንታሕቲ ከዓ ክሳብ ኣብዚ ወሪዳ ነይራ ማለት እዩ። By the way፣ እንድሕር ዳ ክሳብ ኣብዚ ከማን እንድሕር ዳ ዝርዳእኩም ሃልዩ፣ then trading is for you guys. So ክንቅፅል ኢና ከዓ። ሕዚ ንለኹም ምሽ ዶ ንርድኦ ኣለና ንሚሊ። Yeah. ቢሮን ጥራዝ እንዳሓዝና። ኦኬ። You are smart, you know, you are smart. That's why እየ ኣብቲ ዝኸበደ ኣብ ናይ ወርቂ ከረዳእክ ዝፍትን ዘለኹ። ኣብ ወርቂ ዕዳጋ ኢና ዘለና፣ by the way። ኣብ ወርቂ ዕዳጋ ኢና ዘለና። ኦኬ። So then እንድሕር ዳ ነዚ ተረዲእዎም፣ then ኣብ ካልእ ማርኬት ትሬድ ዘይገብርሉ ዝኾነ ኣጋጣሚ ይክህሉን እዩ። Then ቡሊሽ ኣለና ምሽ? ኣብ ቡሊሽ ካንድል ንላዕሊ ዝወፅእ ካንድል ማለት እዩ። ናበይ ክንከይድ ኢና? ናብ ቢሪሽ ካንድል ክንከይድ ኢና፣ which is here። ዕዳጋ ንታሕቲ ገፁ ክወርድ ከሎ ዝፈጥሮም ካንድላት ከዓ ነዚኣቶም ይመስሉ። ኖርማል ንታሕቲ ክወርድ ከሎ ሕጂ ካብ ላዕሊ እዩ ክኽፈት ዘለዎ። ንላዕሊ ክወፅእ ከሎ ብታሕቲ እዩ ዝኽፈት፣ ምክንያቱ ንላዕሊ ስለ ዝወፅእ ሓቀይ። ንታሕቲ ክወርድ ከሎ ከዓ፣ like፣ እዛ ማርኬት እዚኣ ሕጂ ኣብዚ እንድሕር ደኣ ክሎዝ ተገይራ፣ እታ ንታሕቲ ትወርድ ቀያሕ ካንድል ግን እንታይ እያ? ካብ ታሕቲ ኮነትን ትኽፈት፣ ቢኮዝ ካብ ላዕሊ ንታሕቲ ስለ ትኸይድ ኦፐን ናታ ኣብዚ እዩ ዝኸውን። ኣብዚ ላዕሊ እያ ትኽፈት፣ ድሕሪኡ እያ ንታሕቲ ገፃ ትኸይድ ማለት እዩ። ን ክሳብ ኣበይ ትበፅሕ ኣላ? ክሳብ ኣብዚ ዊክ በፂሓ ነይራ፣ ብላዕሊ ከዓ ክሳብ ኣብዚ በፂሓ ነይራ ማለት እዩ። ግን ካብዚኣ ኦፐን ክሎዝ ዝገበረትላ ከዓ ኣብዚኣ እያ ማለት እዩ። Then ኣብዚኣ መፂኻ ክሎዝ ትገብር ማለት እዩ። ተቐፂላ ትመፅእ ዘላ ካንድል ከዓ ተመሳሳሊ ካብታ ሓብታ ክሎዝ ዝገበረታ ኣብታ ጎና ትኽፈት፣ ኣብዚኣ ኦፐን ትገብር ማለት እዩ። ንላዕሊ ዋላ እኳ ክሳብ ኣብዚ በፂሓ ተነበረት፣ ግን ብዙሕ ግዜ እቲ ዕዳጋ ስለ ዝተሸጠ እንታይ ገይራ? Then ንታሕቲ ወሪዳ። ንሳ ከዓ ክሳብ ኣበይ በፂሓ? ንታሕቲ ክሳብ ኣብዚ ትሪኦ ዘለኺ ኣብዚ ክሎዝ ገይራ፣ ኣብ ላዕሊ ኦፐን ገይራ። እዚ ቀይሕ መሊኡ ዘሎ ሕብሪ ቦዲ ይበሃል፣ ናይታ ቢሪሽ ናይታ ንታሕቲ ትወርድ ዘላ ካንድል ማለት እዩ። ንታሕቲ ክሳብ ኣብዚ በፂሑ ነይሩ ዊክ። እቲ ቀጢን ዘሎ by the way ዊክ እዩ ዝበሃል። ዊክ ማለት ማርኬት ኣብኡ እኮ ተበፅሐ ግን ንድሕሪት ተመሊሱ ኣሎ፣ ወይ ገዘእቲ ክበዝሑ ከለዉ ወይ ሸየጥቲ ክበዝሑ ከለዉ ላዕሊ ታሕቲ ይብል እሞ then ድሕሪኡ ኣብ መወዳእታ ከዓ ቦዲ ገይሩ ይዕፆ ማለት እዩ። ክሳብ ኣብዚ ኣብ ሓደ ኣለና ሓቀይ? ኣለና። ተፃሓፍኪ። ፐርፌክት።